ሰላም ከመይ ትውዕሉ ክቡራት ሰማዕትና እዚ ሃርሞኒ ሚድያ እዩ ንሕጂ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና ንምክትታልኩም ንዕድም ኣርባዕተ ኣድመኛታት ኣብ ትሕቲ ቀይደ ኣትዮም ብሰንኪ ለበዳ ኮሮና ተዓፅአን ዝፀንሓ ፓርክታት ሽወደን ይኽፈት ኣለዋ ሽወደን ኣባል ኔቶ ክትከውን ዝጠልብ ድምፂ ምውሳኹ ይግለጽ ኣሎ ዜጋታት ኖርወይ ብዘይ ክፍሊት ናብ ዩክሬን ናይ ህፁፅዋን ሓገዝ ክልኦኩ እዮም ኣርእስታት ዜና ክትሰምዑ ፀኒሕኩም ክብራ ሰማዕትና ዝርዝራት ይቕፅል ኣብ ናርኮፒን ከምኡን ሊንኮፒን ኣብ ዝሓለፈ ቀዳመ ሰንበት ድሕሪ ዝተኻየደ ናዕቢ ኣርባዕተ ሰቡት ኣብ ትሕቲ ቀይዲ ምእታዎም ተገሊጹ እዞም ሰቡት ኣብ ልዕሊ ሃብቲ ኣገልግሎት ህፁፅዋን ከቢድ እገዳን ናዕብን ከም ዝፈፀሙ ብተንቀሳቓሲ ምስሊ ዝተሰነየ መርትዖ ብኣኽባር ሕጊ ቀሪቡሎም ኣሎ ምስ ምቕፃል መርመራ ፖሊስ ኣብ ናርኮፒንግ ማልም ሮቦን ሪንከቢን ዝያዳ ማእሰርትታት ክህልው ከም ዝኽእሉ ሬድዮ ሽወደን ወሲኻ ገሊጻ ኣላ ካብ ዝመፀ ሰንበታት ሒዙ ዝጠንቶ ፓርክ ምዝንጋዕ ምዃኑ ዝንገረሉ ግሮና ንወቕቲ ቀውዕን ሳምርን ክፉት ክኸውን እዩ እዚ ከም ኣርማ ስቶኮልም ዝውሰድ ቦታ ድሕሪ ክልተ ርጋት ዝረሓቕን ዓመታት ናብ ንቡር ኩነታቱ ተመሊሱ ኣሎ ግሮና ሉንድ ኣብ የቶበሪ ዝርከብ ዝዓበየ ናይ ምዝንጋዕ ፓርክ ሊስበርግ ከምኡውን ብርክት ዝበሉ ካልኦት ብሰንኪ ለበዳ ኮሮና ኣብ 220 ክዕፀው ከም ዝተገብሩ ዝፍለጥ እዩ ኣብ ዝሓለፈ ዓመት ብውስንነት ተኸፊተን ዝፀንሓዘን ፓርክታት ካብ ዝመፅእ ቀዳመ ሰንበት ኣትሒዘን ብዘይ ዝኾነ ቀይድታት ምሉእ ብምሉእ ክኽፈታ እየን ተባሂሉ ኣሎ ኣብቲ ዝግባእ ወቕቲ ንኸፍት ምህላውና ብሓቂ ባህ ዘብል እዩ ክብል ወና ኣካየዲ ስራሕ ግሮና ሉንድ ማግኑስ ዋይደል ንሬድዮ ሽወደን ኣብ ዝሃቦ ቓል ገሊጹ ኣሎ 57 ሚእታዊት ሽወደናውያን ሃገሮም ኣባል ወታደራዊ ኪዳን ሰሜን ኣትላንቲክ ኔቶ ክትከውን ከም ዝጠልቡ ፖልስተር ዶሞስኮፕ ዘዳለዎ ሓደ ጸብጻብ ኣመልኪቱ ቅድሚ ሓደ ወርሒ እዚ ኣሃዝ 51 ሚእታዊት ጥራይ ምንባሩ እቲ ጸብጻብ ወሲኹ ገሊጹ ኣሎ ብፍላይቶም ንሰልፍታት ማሕበራዊ ዴሞክራሲን ሽወደን ዴሞክራትስን ድምፆም ዝህቡ ሽወደናውያን ሃገሮም ናብ ኔቶ ኣባል ክትከውን ከም ዝደልዩ እዩ እቲ ኣብቲ ጸብጻብ ተመልኪቱ ዘሎ ሩስያ ኣብ ልዕሊ ዩክሬን ቃልዕ ወራር ድሕሪ ምፍጻማ እዘን ክልተ ሰልፍታት ገምጋመን ብምኽላስ ሽወደን ኣባል ኔቶ ምዃን የዋፃ እዩ ዝብል መርገፂ ክሕዛ ምፅንሕን ዝፍለጥ እዩ ጸጋማዊ ዝምባለታት ዘንጸባርቕ ርእሲ ዓንቀጽ ጋዜጣ ኣፍቶም ብላዴት ሽወደን ኣባል ኔቶ ክትከውን ኣለዋ ዝብል ደገፉ ድሕሪ ምሃቡ እዚ ጸብጻብ ኣብታ ጋዜጣ ተሓቲሙ ምውፁእ ሬድዮ ሽወደን ገሊጻ ኣላ ምስ ሃርሞኒ ሚድያ ኢኹም ዘለኹም ክቡራት ሰማዕትና ዜናታትና ይቕጽል ናብ ዩክሬን ናይ ህፁፅዋን ሓገዝ ክልእኩ ዝደልዩ ዜጋታት ኖርወይ ብሓገዝ ፖስት ኖርድ ብዘይ ክፍሊት ክሰድዎ ከም ዝኽእሉ ተገሊጹ ፖስት ኖርድ ትማል ረቡዕ ኣብ ዝሃቦ ሓበሬታ እቲ ብውልቀ ሰባት ዝለኣኽ ረድየት ብኣገልግሎት ፖስታ ዩክሬን ኣቢሉ ናብቲ ኣዝዩ ዝድለየሉ ክፋላት ዩክሬን ክዝርጋሕ ኢሉ ብዙሓት ኖርወጃውያን ነቶም ኣብ ኣዝዩ ሕማቅ ኩነታት ዝርከቡ ዩክሬናውያን ናይ ምሕጋዝ ድሌት ኣለዎም ስለዚ ድማ ካብ ሎሚ ጀሚሩ ሓገዛት ብቕሊሉን ብዘይ ክፍሊትን ናብ ህዝቢ ዩክሬን ከም ዝበፅሕ ክንገብር ኢና ክብል ዋና ኣካየዲ ስራሕ ፖስት ኖርድ ሮቢን ኦስለን ገሊጹ ኣሎ እቲ ኩባንያ ዕሹግ ኣቑሑ ብመርከብ ብናፃ ዘባፃፅሓሉ 22 ነቕጠታት ኣለዎ በዚ ድማ ሰብ ኖርወይ ሓደ ዝዓይነቱን ክሳብ 20 ኪሎ ዝምዘንን ኣቕሓ ክሰዱ ክኽእሉ እዮም ተባሂሉ ኣሎ ኣገልግሎት ፖስታ ዩክሬን ብዘይካ ምቆት ዝህብታንቲ ካልእ ዓይነት ክዳውንቲ ከም ዘይደልዩ ኣቐዲሞም ሓቢሮም ምፅንሖም ዝገለፀት መርበብ ሓበሬታ ኖርዌይ ቱደይ ሓገዝ ክልእኩ ዝደልዩ ኖርዌጃውያን ናብ መርበብ ሓበሬታ ፖስት ኖርድ ኣትዮም ክምዝገቡ ወሲኻ ኣተሓሳሲባ ኣላ ኣብ መወዳእታ ኣብ ኦስሎ ሓደ ሰብኣይ ኣብ ልዕሊ 41 ቆልዑ ፆታዊ ዓመፅ ብምፍፃሙ ተኸሲሱ ኣብ ኦስሎ ዝቕመጥ ሰብኣይ ኣብ ክሊ ዕድመ 14 ክሳብ 16 ዝርከቡ 41 ቆልዑ ፆታዊ ዓመፅ ብምፍፃሙ ተኸሲሱ እቲ ክሲ ትማል ረቡዕ ኣብ ቤት ፍርዲ ወረዳ ኦስሎ ተጀሚሩ ኣሎ ዝበዝሐ ዝፆታዊ ምድፋር ኣብ ዓመት 2018 2020 ብመንገዲ ስናፕቻት ከም ተፈፀመ ኤንኣርኬ ሓቢራ ኣላ ዝበዝሑ ካብዞም ፆታዊ ዓመፅ ተፈፀሞም ቆልዑ ሽዑ ዕድሚኦም ትሕቲ 14 ዓመት እዮም ነይሮም እዚ ዓብዪ ወንጀል እዩ ክብል ኣኽባር ሕጊ ቤት ፍርዲ ወረዳ ኦስሎ ዳንኤል ሶሊ ንጋዜጣ ቪጂ ኣብ ዝሃቦ ሓበሬታ ኣመልኪቱ እቲ ክሱስ ነዘን ህፃናት ኣዋልድ ስእልታትን ቪድዮን ክልእካሉ ምሕታቱን ንገሊኦን ድማ ገንዘብ ምኽፋሉን ኣብቲ ክሲ ተመልኪቱ ኣሎ ሓደ ሰብኣይ
ኩነታት ሓንቲ ካብዞም ግዳያት ኣሸቂሎ ናብ ፖሊስ ድሕሪ ምምልካቱ እቶም ካልኦት ግዳያት ብመርመራ ፖሊስ ከም እተረኽቡ ሰውሊ ወሲኹ ሓቢሩ። ኣብ ቤት ተኸሳሲ ፖሊስ ክሳብ 40,000 ዝኸውን ፆታዊ ዓመፅ ቆልዑ ዘርኢ ስእልታትን ቪድዮታትን ምርካቦም ዝገለጹ እዞም መርመርቲ እዚ ናይ ፍርዲ መስርሕ ክሳብ መወዳእታ ግንቦት ክቕፅል ከም ዝኽእል ወሲኾም ኣመልኪቶም ኣለዉ። እምበኣር ክቡራ ሰማዕትና ንሕጂ ብሃርመኒ ሚድያ ዝተዳለዉ ዜናታት በዝ ተፈጺሞም ኣለዉ። ስለ ተኸታተልኩምና ብልቢ ነመስግን። ሰላም።